ትግራዋይ ትግራዋይ እዩ። ኣብዚ ሃሎ ኣብ ኤርትራ ሃሎ። ክልተ እዮም ከብለና ድዩ ዝኽእልስ ሓደ እዩ ከብለና ዝኽእል? ብርጌድ ንሓመዱ እኮ ኣብ ማእኸል ከተማ ዝተተኽለ ቴንዳ እምበር። ግን ቀንድ አውጣ መሪ አላቸው ኤርትራ እንዳታድግ የሚፈልግ። ከስርሖም ኣይክእልን እምበር ተዘስርሖም ነይሩ ሃፋትም እዮም እዩ። ናይ መንግስቲ ኤርትራ ተቃወምቲ ኢና ኢልካሲ ኣብ መሬት ትግራይ ኣብ መሬት ስለዚ ንስኻ እዚ ብዛዕባ ትግራይ ዶ ብዛዕባ ቃልስና ዶ ሲ ና ና ኣይምልከተካን። ኣብ ኢትዮጵያ ከድኩም እንድሕር ነጎሼት ክትገብሩ ጀሚርኩም ደረጀ ፍሰስ። ኢትዮጵያ ንኸይትፈርስ ከዓ መስዋእቲ ንኸፍል። መቼም ቢሆን ሻዕቢያ ለኢትዮጵያ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚአብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ሙሉእ ተስፋ እየ። ኣብ ስራሕኩም ኣሳልጦ፣ ምስ ቤተሰብኩም ድማ ፍቕሪ፣ ሰላም፣ ጸጋን ጥዕናን ፍስሃን ሃሴትን ታሕጓስን ይምነየልኩም ማለት እዩ። ናብ ናይ ሎማዓንቲ ፕሮግራም እውን ሒዘኩም ክሰግር እየ። እሺ። ብመሰረት ሕቶታትኩም ንምንታይ እዩ ኣብ ጥቓ መድፍዕ ኮፍ ዝበለ ወይ ከዓ መድፍዕ ኣፂሩ ዝምልከት ዘሎ ታንከኛ መሲልካ ትመጻና ዝበልኩም ንሰባት ነይርኩም ማለት እዩ። ብኻሊእ ኣበሃህላ እዞም እንታይ እዮም ዝበሃሉ ከዓ ግደፎም ኢልኩም ነይርኩም። ሓራይ በቃ። ስለዚ ካሜራይ ምናልባት ኣንግል እውን ምስቲ ማይክሮፎን እውን ንእሽተይ ቀያይረዮ ኣለኹ ንዓኻትኩም ብምባል ተሓሲቡ እዩ ማለት እዩ። ምናልባት ሓደ ሓደ ግዜ ግን ንኻልኦት ሰባት እውን ከም መጠንቀቕታ ክኸውን ክነግረኩም ዝደሊ፣ ጥንቅቕ በሉ ኢኹም። ኣብዞም ሄድፎናት ገለገለ ዝበሃሉ ብጣዕሚ ኣዝዮም እዮም ዘሕሙኻ ነዊሕ እዋን ምስ ትጥቀመሎም ማለት እዩ። ስለዚ ሓደ ሓደ ግዜ ኣናእሽለይ ዝኾኑ ወይ ከዓ ዋየርለሳት ካልኦት ቴክኖሎጂታት ንእሽለይ ምናልባት ተንጥቀም ወይ ድማ ዝሓሸ ቴክኖሎጂ ምጥቃም ዝፀረየ ፅቡቕ እዩ ዝብል ርእይቶ ክህበኩም ማለት እዩ። ንስኻትኩም እውን ምእንታን ከምኡ ከጋጥመኩም ስለ ዝኽእል ኣብዚ እዝና ከባቢ ብጣዕሚ ኣሸጋሪ ስለ ዝኾነ። ብዝኾነ ንእሽተለይ እዚኣ ናይ ጥዕናዊ ምኽሪ ዶክተር ኣብ ገዛና እዩ። ናብ ናይ ሎማዓንቲ ቪድዮ ክንሓልፍ እንተለና ብጣዕሚ ብጣዕሚ ደስ ዝብሉ ርእይቶታት ዘለዉ፣ ሳብስክራይብ፣ ላይክ፣ ኮሜንት፣ ሼር ስለ ትገብሩ ብጣዕሚ ብጣዕሚ እየ ዘመስግነኩም። ሎማዓንቲ ናብዚ ዓለም እዚ ዝመጻኹም ብምሉእኹም ወዲ ኹኑ ጓል፣ ቀይሕ ነዊሕ ሓጺር ገለ የብልን ማለት እዩ። ሃይማኖትኩም ኣይፈልን። እንኳዕ ተወለድኩም። ሃናጺ ዘበለ ርእይቶ ስለ ትጽሕፉለይ ኩልኹም ናብኣቶም ንእሽለይ ክወስደኩም እየ። ደስ ዝብሉ ማለት እዩ። ፍረወይኒ ተኽላይ ዝሃበትኒ ርእይቶ እዩ። ኣገናዕ ኢላትኒ ኣላ፣ ላይክ ላይክ ኢላትኒ ኣላ ማለት እዩ ብቋንቋ ትግርኛ። ፍረወይኒ ሓፍተይ ማለት እዩ። እምበር ፍረወይኒ፣ ሽምኪ ወይኒ፣ ንስኺ ንባዕልኺ ወይኒ፣ ኩሉ ነገርኪ ጽቡቕ። ማች ላቭ። ብጣዕሚ ብጣዕሚ ቴንክ ዩ፣ የቐንየለይ። ምሕረት የማነ፣ ሓኽሊ ድሙ ኣበይ እዩ ክመርሕ? እንተደልዩ ኣብ ትግራይ ይምራሕ፣ መራሒ ኣብ ኤርትራ ባዕልና ኣለናዮ። ሓኽሊ ድሙ ባርያ ትግራይ እዩ ትብለና ኣላ ማለት እዩ። ንውፉይ እያ ከምኡ ትብል ዘላ። እዚኣ ናይ ኣወል ስዒድ ፕሮስ እያ ማለት እዩ። እዚኦም በላዕ ቅንጣብ ዶ ግዛዕ ምዛዕ እናበለ ዝዛረባ ማለት እዩ። ብዝኾነ ንርእይቶኺ የቐንየለይ፣ ግን ምጽራፍ እኳ ብዙሕ ደስ ኣይብለኒ ኣነ ማለት እዩ። ከሰተ ተስፋ ልደት 23:32፣ ኣንታ ቆማል ዓጋመ እንታይ የእቲካ? ኧረ በስመ ኣብ። ንስኻ ኸኣ ማለት እዩ ዓሻሲ ሓንቲ ደርፉ ዝበሃል ናይ ነዊሕ እዋን ጸርፊ ኢኻ ትጻረፍ ዘለኻ ማለት እዩ። ዌልካም፣ ሓድሽ መንበር ክንገብረካ ኢና። ከሰተ ተስፋ ልደት። ሃብተዝጊ ተስፋ ልደት። ዋው፣ ተስፋ ልደት ሎማዓንቲ ኩሎም። ልዋ ዝሓወይ፣ እታ ዘየሻራውነት እትብል ስነ ምግባር ኣጥቢቕካ ሓዛ። ጥዕናን ኣሳልጦን ሽደኒኖ ይብለኒ ኣሎ ማለት እዩ። ጥዕናን ኣሳልጦን ንዓይ ከኣ ተመኒለይ ኣሎ። ኣሜን ዝሓወይ፣ ክቡርን ፍትውን ኢለካ ኣለኹ። ነጻነት ቆ7ነ፣ ስቶፕ ፎልስ ናሬቲቭ፣ ምኒልክ ኢዝ ባንዳ ይብለኒ ኣሎ። እዚ ከኣ ማለት እዩ ኣነ ንጉስ እዩ ኢለ እንድየ ዝለዓል ማለት እዩ። ዝገበሮ ስሕተት ግን መዓት ስሕተት ኣለዎ፣ 1100 ኣለዎ ክሳብ ሕጂ ማለት እዩ። ኮነ ኢሉ ድዩ ተገይሩ ነይሩ በቲ ሽዑ ግዜ ወይስ ኮነ ተባሂሉ ኣይተገብረን ነይሩ? ነቲ ሽዑ ዝነበረ ኩነታት እዩ ዝምልከት። ኣነ ድሕሪ 200 ገለን ዓመታት እየ መጽየ ዘለኹ ማለት እዩ። ሓቂ ንምዝራብ ተዝኾን ግን እቶም ዝተፈጠሩ ክፍተታት ቅድሚ 200 ዓመት ዘሎ ታሪኽ ብምውቃስ ካብ እንገልጾም ግደፎሞ ማለት እዩ። እቲ ሓቂ ዘረባ ኢልና ክንገልጾ እንደሊ ኣብዛ 30 ዓመት ውሽጢ እኳ ንባዕልና እታ ዕጫ ኣብ ኢድና ወዲቓ ተላስ ነቲ ሓውነትና ኣይሰራሕናላን። ስለዚ እቲ ሽግርን እቲ ክፍኣትን ናትና እውን ተወሳኽነት ዘለዎ ነገር እዩ ነይሩ ዝብል ሓሳብ እዩ ዘለኒ። ነግሻ ተስፋይ፣ ሽደን ሓውና ንስኻ እውን ኣብታ ዝመጻኻላ መዓልቲ ናብዛ ዓለም እንቋዕ ተወለድካ፣ ንስኻስ እንቋዕ ኣይተረፍካ፣ ጠጥዕሙ ምስማዕ ከይተርፈና ኢላትኒ ማለት እዩ። ማች ላቭ ሽኮሪናታት። ከምዚ ዝኣመሰለ ኣዝዮም ኣዝዮም ብጣዕሚ ብጣዕሚ ፖዘቲቭ ዝኾኑ ርእይቶታት ማለት እዩ። ብጣዕሚ ስለ ትጽሕፉለይ ኣዝየ ኣዝየ እየ ዘመስግነኩም። ንኹልኹም ግን ደሚረ ደማሚረ ማለት እዩ የቐንየል ዝብል ናባኻትኩም ዘብጽሖ ማለት እዩ። ቴንክ ዩ፣ ቴንክ ዩ። ብጣዕሚ ብጣዕሚ እየ ዘኽብረኩም። ብጣዕሚ የቐንየለይ ኣብ ጎነይ ስለ ትኾኑ ማለት እዩ። ናብ ናይ ሎማዓንቲ ቪድዮ ንኺድ ደሞ። ዌልካም። Welcome to Shidden Reacts 1. ሓራይ፣ እቶም ጸዓዱሲ እቲ ባህልና ሓደ ሓደ ግዜ ማለት እዩ ሸናዕ ኢሎምሉ እንድዮም፣ ሓቀይ ዶ? ኣብዚ እኒኤልካ ወቕዓ ከበሮ ሓጎስ ጥሪ ጻዕዳ ከኣ ረኺብና ማለት እዩ። ንቐጻላይ ፋሲካ መርዓ ክትምርዐዉ ትደልዩ ወይ ሓዝዎ ኢኹም፣ ኣብዚ ኣለኩም ማለት እዩ፣ ከይትለቅዎ። ስለዚ እንኳዕ ሓጎሰኩም ንተመርዓውቲ፣ ነዞም ጻዕዳ ከኣ ማለት እዩ። ሓጎስ ጥረ ኣብ ናተይ እውን ኣብ ክርስትና ከይተርፉ እምበር መርዓ እኮ ሓሊፉኩም እየ ዝብለኩም ኢኻ። ሓራይ ናብ መሓርስ ክንቐጽል። ትግራዋይስ ትግራዋይ እዩ። ኣብዚ ሃሎ ኣብ ኤርትራ ሃሎ። ድሓር ግን በጋጣሚ ብናይ ታሪክ ኣጋጣሚ ከም ዝበልካ ዓንቶ 1890 ዓመተ ምህረት ናብ ክልተ ሃገር ክንምቀል ስለ ዝተፈረድና ኤርትራን ኢትዮጵያን ኢና። ኣብ ኢትዮጵያን ኣብ ኤርትራን ዝበሃላ ካርታታት ምዕላምናስ ክልተ ዝተፈለየ ብሄር ክገብረና ይኽእል። ሓደ ብሄር ኢና ፈቲና ጸሊእና ማለት እዩ። ኣብ ጀርመን ዘሎ ጀርመን፣ ኣብ ኦስትርያ ዘሎ ጀርመን ጀርመን እዩ። ጀርመናዊ ንክኸውን ኦስትርያዊ ንዝኸውን ካልእ መንነት ክለብስ ኣይደለየን። ሕዚ ከምዚኦም ዝበሉ ጉጉያት ኣተሓሳስባታት ኣለዉ ብንየ ገጽ፣ ብኣና ገጽ እውን ሓደ ሓደ ኣይሰኣንን። ኣዝኤፍ በምሓራይ እንዳተሰሰቕካ እንዳተገዛእካ ከም ዘይነበርካ ነጻ ንሕና ክልተ ሓደ ብሄር ኮይና ተፈጢርናሲ ኣብ ክልተታት ተመቒልና ክንነብር ምግባሩ ወይ ከዓ ብዝኾነ ኣጋጣሚ ምምቃልናስ ክልተ እዮም ከብለና ድዩ ዝኽእልስ ሓደ እዩ ከብለና ዝኽእል? ሓደ እዮም ግን ኣብ ክልተ ቦታ እዮም ዝነብሩ እዩ ዘብል እዩ እቲ ዘረባ። እዚኣ እታ ሪያሊቲ። ከም ዝወፃእኻ ኣብ ዓድዋ መጥፊእኻ ውዕል ዝተፈረመሉ ከም ዓወት እንዳፀብፀብካ ጃህሪ ናይ ሕሶት ጃህርታት ናይ ሕሶት ታሪኻት ኣለዉ። ብክልቲኡ ገፅ ክእረሙ ዝግብኦም ኣነ እዚኦም ክእርም እየ ዝደሊ። ድሓር ሓደ ህዝቢ እንድሕር ኮይና ሰብ ክልተ ሃገር ምኳንና ፀገም እውን የብሉን። እቲ ህዝቢ ግን ሕዚ ናብኡ እውን ኣይበፃሕናን። ሕዚ ብዛዕባ እቲ ኣጋጢሙና ዘሎ ንክልቲኦም ውድባት ዘእተውና ዘብፅሑልና ናይ ክልቲኦም ውድባት ጎንፂ ዘብፅሐልና ዕንወት ከመይ ጌርና ንዕኡ ነቲ ቁስሊ ንሕክም፣ ከመይ ጌርና ነቲ ዕንወት ነከሓሕስ፣ ከመይ ጌርና ዘላቒ ሰላም ንቡር ምሕዝነት ሕውነትና ልዕሊ ዝኾነ ግን ከም ብሄር እውን ሓድነትና ሓደ ትግርኛ ዝዛረብ ህዝብስ ኣብ ዓለም ዝተፈላለየ ዕላማ ክህልዎ ይኽእል ፈፂሙ ብተኣምር። ሓቂ እዩ እዚ ሰብኣይ። ናታትኩም ወገን ብኸመይ ኢኹም ትገልፅዋ ማለት እዩ? ሓደ ትግርኛ ዝዛረብ ህዝቢ ኣብ ክልተ ቦታታት ተመቒሉ ዝነብር ዝተፈለየ ዕላማ ፈፂሙ ክህልዎ ኣይክእልን እዩ ይብለና ኣሎ ማለት እዩ። ኣነ ብወገነይ ትኽክል እዩ እቲ ሓሳቡ፣ ናይ መሓሪ ዮሃንስ ሓሳብ ትኽክል እዩ ኢለ እየ ዝኣምን። ንስኻትኩም ግን እንታይ ትሓስቡ ወይ ከዓ እንታይ ይርዳእኩም? ናባኻትኩም እየ ዝገድፎ ማለት እዩ። ሓደ ሓደ ግዜ እቲ ሓቂ ክንገድፎ እንዲ ዘይብልና ፈፂሙ ማለት እዩ። ብዛዕባ ጉዳይ መንነት ተሓቲቱ ብዙሕ ሰብ ማለት እዩ እንታይ ይምልከተካ እንታይ የእትወካ ገለ ናብ ዝብል ወግዕታት መፂኹም ማለት እዩ። ምእታው ናይ ዘይምእታው እዚ ጉዳይ እዚ ኣይኮነን። ንእከለ ዘእትዎ ንእከለ ዘየእትዎ ዝብል ጉዳይ ኣይኮነን ሒዘ መፅየ ዘለኹ። ኣነ ሒዘ ዝመፃኹ ወግዕን ዕላልን እንታይ እዩ ዝብል ይምልከተና እዩ ከም ኣሕዋት። ንሳቶም እውን ኣብቲ ናትና ጉዳይ ይምልከቶም እዩ ነይሩ፣ ንሕና ከዓ ኣብቲ ናቶም ጉዳይ ይምልከተና እዩ። ዘይምልከተና ነገር እንድሕር ኮይኑ ከዓ ስለ ዘይምልከተና ኣይንዛረበሉን ኢና ብዝብል ኢና ንሓልፎ እምበር ኣይምልከተናን ፈፂሙ 100% ኢልና ንገድፎ ነገር የለን። እንታይ የእቲካ ትብሉ ዘለኹም ሰባት እውን ካብዚ ዝተበገሰ ኣተሓሳስባን ስነ ልቡናን ስለ ዘለኩም እዩ ኢለ እየ ዝኣምን ማለት እዩ። ዓቕሚ እስኪ። ብዛዕባ እቲ ኣብ ኤርትራ ዝመጽእ ለውጢ ገለ ዘየጠራጥር እንድዩ። ኤርትራዊ ንመጀመርያ ግዜ ኣይኮነን ለውጢ ዘምጽእ። ብዛዕባኡ ብዙሕ ጥርጥር የብለይን። ግን እንታይ እዩ እቲ ቁሩብ ዘሰክፈኒ ንዓይ፣ እዚ መንእሰይና ክትሪኦ ከለኻ ዝበዝሐ ኣብ ናይ ጸርፊ፣ ኣብ ናይ፣ you know, like ስኢልካ ሰሓቕ ገለ ጸወታ ግዜኡ ዘባኽን ይበዝሐና ኣሎ። ብመንጽር እቲ ኣብ ኤርትራ ንጠልቦ ዘለና ዲሞክራሲያዊ ስርዓት ከኣ ቀሊል ዘይኮነ ናይ ኢንቴሌክቹዋሊቲስ፣ ናይ ዓቕሚ፣ ናይ ኣተሓሳስባ ፍልቀት፣ ብዓብዩ ከኣ ምስ ቴክኖሎጂን ኢንፎርሜሽንን ዝተራኸበ ወለዶ ብጣዕሚ፣ ብጣዕሚ እዩ ዘድልየና ዘሎ። So፣ ስለዚ ኣትሊስት ብፍላይ እዞም መንእሰያት በጃኹም ብግዜኹም ኣይትጻወቱ። ጽባሕ ንግሆ እዚ ግዜ እዚ ክትመልስዎ ስልጣን የብልኩምን። So፣ ስለዚ ሕጂ ብንእሽትና ከለና፣ ሕጂ ብንእስነትና ከለና፣ ጽባሕ ድሕሪ ጽባሕ ብንጹር እንታይ ዓይነት ህይወት ክህልወና ከም ዘለዎ ቀሪጽና ኣብኡ ግዜና ነጥፍእ። ትኽክል እዩ። እታ ናይ ሕጂ ጥዑም እዝግድ እዩ ዝበሃል ሓውና ማለት እዩ። ዝዛረባ ዘሎ ወግዒ ዳርጋ ኣብ መብዛሕትኦም መንእሰያትና ትረአ ሽግር እያ ማለት እዩ። ብፍላይ ሕጂ ንኣብነት ነዚኣ ክትፈልጥዋ እንድሕር ደኣ ደሊኹም ሲ፣ ዋ፣ ናይ ትምህርታዊ ሓገዝ ወይ ከዓ ትምህርታዊ ነገር ተቕርብ ዝኾነት ነገር ሰሪሕኹም ፈንዉ ማለት። ዳርጋ ሰማዒ ዝበሃል ነገር የብል። ንእሽትለይ ሃጠው ቀጠው ዝተመልኣ ፍርቂ ፍርቂ ጌርኩም ከዓ ዝኾነት ነገር ፈንዉ ማለት እዩ። ንእሽትለይ ሰማዒ ኣለዋ። ኩላ ብምልእታታ ፕሮግራምኩም ኣመና ማለት እዩ። ውፅእ ካብ ዝበለ ወይ ድማ ፍልይ ካብ ዝበለ ነገር ጌርኩም ፈንዋ። ሽዑ ክትርእዩ ኢኹም በቃ ኣሎ ዝበሃል ነገር ማለት እዩ፣ ወይ ከዓ ክትዕዘቡ ኢኹም ዝኾነ ለውጢ። ኣነ እውን ኣብቲ ጉዳይ እዚ ማለት እዩ ንነዊሕ እዋን እየ ተዛሪበሉ። ከምዚ ክኸውን ኣይግባኣን። ንምንታይ ኢና ኣብቶም ጽጽቡቓትና ኸ ንሕና ንምንታይ ዘይንሰርሕ? ንምንታይ ናትና ጽቡቕ ዝበሃል ነገር የለን ድዩ? ብትምህርቲ ክግለጽ ዝኽእል ነገር የለን ድዩ? ብፍልጠት ገለገለ ኢለ ዘውጋዕሉ እዩ ማለት እዩ። ነቶም መንእሰይ ትኽክለኛ ምኽሪ እዩ ንዓና ማለት እዩ። ብርጌድ ንሓመዱ፣ ብርጌድ ንሓመዱ ትብል ኣለኻ። እንታይ እሞ ብርጌድ ንሓመዱ? ብርጌድ ንሓመዱ እኮ ኣብ ማእኸል ከተማ ዝተተኽለ ቴንዳ እምበር ኣብ ዓውደ ኲናት ወፊሩ ታንኪ ይቃጸልን። ንልዕሊ 50 ዓመታት ብፍልስጤማውያን ተፈቲኑ ዝኸሰረ እምኒ እምበር ካብ ፖሊስ ክሃድም ብቢንቶ ይጸድፍ እምበር ንስለ መሰል ህዝቢ ኣኽራናትን እምባታትን ኣይደየበን። ደሓር ከኣሲ ኣብ ብርኩ ዘስተንፍስ ሓሽከት መንእሰይ ኣኪብካስ ምስ ኣረጋውያንን ቆልዓ ሰበይትን ትበኣሳታ። ዝኾነ ኮይኑ ግን ይውሓድ ይብዛሕ፣ ድሌትን መሰልን ህዝቢ ረጊጽካ ዝወሓስ ናጽነት እንተልዩ፣ ንብረት ህዝቢ ብምዕናው ዝረጋገጽ ዲሞክራሲ እንተልዩ። ከምዚ ክብል ከለኹ ግን እቲ ኣብ ኤርትራ ዘሎ መንግስቲ ብፁዕ ወቅዱስ እዩ ኣይኮንኩን ዝብል ዘለኹ። እንተኾነ ግን ካብዞም እንዶ ናይ ፖለቲካ ዘይብሎም። ሕጂ እንታይ እዩ ዘወዳድር ዘሎ ማለት እዩ? ዓምና ብርጌድ ንሓመዱ ሕመቖም ኣብቲ ዘርኣየና ክልቲኡ ማለት እዩ። ሲምልታኒየስሊ ዘውግዕሉ ዘሎ ነጥቢ እንዲ ዘውግዕ ዘሎ ብርጌድ ንሓመቑ ሕመቖምን ሽግሮምን ብርጌድ ንሓመዱ ዘለዎም ጸገም፣ መንግስቲ ኤርትራ ድማ ካብኣቶም ብኣንጻሩ ዝሓሸ ምዃኑ እዩ ዝገልጽ ማለት እዩ። ማለት ንብርጌድ ንሓመዱ ጥራሕ ደርበይቲ እምኒ፣ መፍረስቲ ዳስ፣ ድንኳን፣ ኬንዳ ገለገለ እዩ ዝዛረብ ዘሎ። ብፁዕ ወቅዱስ ኣይኮነን ኢሉ ኸዓ ንእሽትለይ ማለት እዩ። ጌጋታቱስ ኣብ ምእራምን ኣስተኻኺልካ ምዝራብን ተዋፊሩ ማለት እዩ። ብፁዕ ወቅዱስ ዝብል ቃል እሞ ግደፎ፣ ብስሩት ብፁዕ ወቅዱስ ደኣ ንብፁዓን ወቅዱሳን ጥራሕ እኮ እዩ መጺእዎም ማለት እዩ። ብፁዕ ወቅዱስ ዝብል ቃል እሞ ግደፎ፣ ኣይትጠቐመሉ ዋላ። ብስሩ ርኹስ እዩ ኢልካ ዘይምዝራብካ እኮ ብፁዕ ወቅዱስ ናብ ዝብል፣ ዝሓሸ እዩ ናብ ዝብል፣ ጸገም የብሉን ናብ ዝብል ከም ዝወሰድካዮ ክትፈልጥ ክትክእል ኣለካ ማለት እዩ። እዚ ሕጂ በቲ ሕጂ ዘሎና፣ በቲ ሕጂ ዘሎ ወቕታዊ ኩነታት ሲ ኣብ ትግራይን ኣብ ኤርትራን ዘለዉ መንግስታት በበየናይ መለክዒ ኢኻ ቅዱሳን መንግስታት ኢልካ ኢኻ ትገልጾም? ብፁዕ ወቅዱስ እሞ ግደፎ፣ ንጹሃት እዮም፣ ሽግር የብሎምን። ኣብ ልዕሊ መንእሰይ እዮም ዝሰርሑ ዘለዉ። መንእሰይ ከይስደድ፣ ማሕበረሰብ ከይባድም፣ ሃይማኖታት ተኸቢሮም ብማዕርነት ክነብሩ፣ ናይ ስራሕ ዕድላት ድማ ብዘይ ኣፈላላይ ማለት እዩ። ንኹሉሲ ናይ ስራሕ ዕድል ፈጢሮም ኣብ ዓዱ ኢንቨስት ንክገብሩ ንመንእሰይ እዮም ዝጽዕሩ ዘለዉ። እሞ እዚኣቶም ብፁዕ ወቅዱስ ዋላ ኣይንበሎም፣ ምኽንያቱ ብፁዕ ወቅዱስ ማለት ንእሽለይ ኪንዮ ኣብዚ ዓለም እዚ ዘሎ ነገር ምምራሕ ምስ መንፈሳዊ ነገር ዝተሓዝ ስለ ዝኾነ፣ ግን ንጹሃት እዮም ኢልካ ተውጊዕኻ ንባዕሉ ማለት እዩ። በቃ ንሕና ሓሳብ ሒዝና ምምጻእና ወይ ዝኾነ ብሓሳብ ምጽራፍና ንዓኻ ሽግር የብሉ። እምኒ ሒዝና እንተንመጸካ እውን ብስሩ ክትኩረ ይግባኣካ ናይ ብሓቂ ይብለካ ኣሎ። ይቕልድ ወረ እዩ። ኣይትቐልድ ሓቂ። ኣነ ማለት ናትካ ሓሳብ ኣቃሊለ እየ ዘይኮንኩ፣ ግን እቲ ዘሎ ኩነታት፣ እቲ ዘሎ ናይ ሕጂ ዘሎ እማመ ኣይርዳእን እየ ምባልካ ግን ከም ሓደ መንእሰይ የናድድ እዩ ማለት። መንእሰያት ተሰዲዶም ፈቖዶ ዓዲ ተበቲኖም እኮ እዮም ዝኒኦ። ኣፍሪካ ምልኢት እኮ እዮም ተዘሪኦም ዘለዉ። ሓደ ሎማዓንቲ ኣሰርክዎም፣ ዝኾነት ጓል ጸሪፋቶም ተባሂሉ ኣብ ልዕሌና ብሓደጋ ከይመጽእ ኢሎም፣ ኣረ ግደፍዋ ኣይትጽረፍዋ ይብሉኻ። ባዕላ እያ ጸርፊ ጀሚራ፣ ባዕላ ዋላ ዝኾነ መልሲ ትምልስ። ኩሉ እኮ እዮም በቃ ተጨኒቖም እኮ እዮም ነብሶም ኣንጠልጢሎም ዝሓድሩ ማለት። ሕጅስ I don't know። በሃማት ምስ ተረፍ መረፍ ናይ ጃንዳ ተኣኪቦም ሆ እናበሉ ኣስመራ ክኣትዉ ዝጽበዩ ዓያሹ፣ እቲ ኣብ ኤርትራ ዘሎ መንግስቲ መን ክወዳደሮ? የኮሎራዶ ሜየሩ ኤርትራዊ ነው። እነ ቲፋኒ ሃዲሽ የሚባሉ ሆሊውድ ያሉ በጣም ምርጥ ምርጥ ኤርትራውያን ያሉበት ናቸው። They smart people። ግን ቀንድ አውጣ መሪ አላቸው፣ ኤርትራ እንዳታድግ የሚፈልግ። I think ኤርትራን የሚወዳት አይመስለኝም ሰውየው። ኤርትራን በጣም ነው የሚጠላት ሰውየው፣ ቆዳ ስለሆነ እንጂ ኤርትራ ህዝብ በአንድ ዓመት ኤርትራን ዱባይ ማድረግ ይችል ነበር። በእውነት ነው የምለው፣ ኤርትራን ዱባይ ማድረግ የሚችል ህዝብ አለ። የውጭ አቅም አላቸው ኤርትራውያን፣ ጎበዞች ናቸው፣ ጠንካራ ሰራተኛ ናቸው። ግን ያላቸው ሀገሩን ይጫወትበታል እንዴ። እንታይ ይብል ኣሎ እንድሕር ደኣ ክትርጉመልኩም ደሊኹም፣ መብዛሕትኹም ኤርትራውያን ናይ ወጻኢ ዓቕሚ ኣለዎም፣ ጠንካራ ሰራሕተኛታት እዮም። ብዓለም ደረጃ ከይዶም ኣዝዮም ንፉዓት ሰራሕተኛታት እዮም። ሰሪሖም ዘምጽዎ ነገር ንኤርትራ ማለት እዩ ብሓደ ዓመት ዱባይ ከምስልዋ ይኽእሉ፣ ዱባይ ክቕይርዋ ይኽእሉ ነይሮም። ቆርበት ዝኾነ መንግስቲ እዩ ዘለዎም፣ ከስርሖም ኣይከኣለን። ቀንዲ ኣውጣ ማለት እንታይ እዩ ዝበሃል? ዝኾነ እንስሳ ኣላ ሓንቲ ቀርኒ ሪኢኹም ኣሎ። ንሱ ኣይኮነ ቀንዲ ኣውጣ፣ ሸ ቀንዲ ኣውጣ ኑሮ ዝኾነ ኣሎ፣ ዝኾነ እንስሳ ኣሎ፣ ንእሽተለይ ተሰሓቢ ንእሽተለይ ከምኡ ዝኾነ ኣራዊት እዩ። ከስርሖም ኣይክእልን እምበር ተዘስርሖም ነይሩ ሃፋትም እዮም እዩ። ትኽክል እዩ። ኣነ ዝብል ዘለኹ ንሱ ብስሩ ብስሩ ግደፍዎ ናይ ኤርትራ ምዕባለ ንኤርትራውያን ሲ ናይ ኤርትራ ምዕባለስ ንተጋሩ ብፖዘቲቭ ብኣዝዩ ጽቡቕ ዝኾነ ፖዘቲቭ ነገር ክጸልወና ከም ዝኽእል እውን ዘይኣምን ሓደ ሰብ እንድሕር ደኣ ኣልዩ ኮይኑ ሽግር ዘለዎ እዩ ማለት። ምኽንያቱ ኣፍ ደገ ባሕሪ ጽቡቕ ዝበሃል ሰራሕተኛን ዓያይን ህዝቢ መጀመርታ ከዓ ስልጣነ ቀዲሙ ዝኣተዎ ዝተረድኦ ህዝቢ ቀዲሙ ማለት እዩ። ቀዲሙ ብድሕሪኡ እኮ እዮም መፂኦም በዓል ትሪእዎም ዘለኹም ከተማታት ኢትዮጵያ ማለት እዩ። ኣዲስ ኣበባ፣ መቐለ፣ ባህር ዳር፣ ኣዳማ፣ ጅጅጋ፣ ገለገለ ሃዋሳ ማዕቢሎም ብሎም ላዕሊ በፂሖም ማለት እዩ። ኣስመራ ቀደም ጀሚራ ወለድና እንትነግሩና እንተለዉ ብዓይንና ይንረኣያ ንሕና እምበር ኣዝያ ዝፀረየት ናይ ንፅህና መሰረት ከተማ እሞ ፅብቕቲ ብብዙሕ ነገራ ከዓኒ ንሰባት ማለት እዩ ደስ ተብል ከተማ ከም ዝነበረት ነቲ ላይፍ ስታይል ንባዕሉ ነቲ ናይቲ ህዝቢ በቲ ሽዑ ግዜ ትምጥን ከተማ ከም ዝነበረት እዩ። ብድሕሪኡ እንታይ ኢኻ ኤክስፔክት ትገብር፣ እንታይ ኢኻ ትፅበ፣ ናብ ዝለዓለ ደረጃ ትበፅሕ። ንሱ ጥራሕ ግን ኣይኮንካን ትፅበ። ሓንቲ ከብዲ ዝኾነ ሰብ ማለት እዩ ምግቢ እንተተሰሪሑ ብወሓለ ኣዶ ተሰርሐ ብዙሕ ምግቢ እንተልዩ እሞ ንእሽለይ በሊዑ በሊዑ ከብዱ እንተጸጊቡ እቲ ሰብ ኩሉ ግዜ እንዳበልዐ ክሓድር ስለ ዘይክእል እቲ ምግቢ እንታብ ዝበላሾ ወይ ከዓ እቲ ምግቢ ንኸይበላሾ ኣቐዲሙ ማለት እዩ፣ ወይ ከዓ እቲ ታሕጓሱ እቲ ፌስትኡ ማለት እዩ ምስ ካልኦት ሰባት ምእንታን ክሕጎስ ክፍቲ ይገብሮ ንኻልኦት ሰባት እውን ክበልዑ ማለት እዩ። ንሱ ጸጊቡ እዩ ኦሬዲ። ስለዚ ከምኡ ይኸውን ነይሩ ልምዓት ናይ ኤርትራን ለውጢ ባሕሪ ተጠቒማ ዝማዕበለቶን ማለት ኦብቪየስሊ ንትግራይ እውንስ ብጣዕሚ ዓብዪ ተስፋን ዓብዪ ዕድልን ዘለዎ ነገር እዩ ነይሩ። ብዝኾነ ግን ኣንፎርቹኔትሊ ኢሎም እቶም ጻዕዱ፣ ኣንፎርቹኔትሊ ሽግር እዩ፣ ሽግር እዩ። እቲ ባሕሪ ምተረፈና፣ እቲ ሽግር ምተረፈና ንባዕሉ ጽቡቕ እዩ። ዋላ ክልቲኡ ዘይተረፈና ድማ ንሕና ማለት እዩ። እቲ ባሕሪ ተሪፉ፣ እቲ ሽግር ግን ኣይተረፈን። ኢትዮጵያ በፂሕና ኣብ ጥቓ እንታይ እዩ ብዙሕ ኢኻ ትርኢ፣ ኣብ ጥቓ ፍትሒ፣ ኣብ ጥቓ ሃገር በፂሕና ገለገለ ዝብል ዋጋ ናይቲ ዝተኸፍለ ዋጋ እዚ ድዩ? ኣብ ኣዲስ ኣበባ ኣብ ትግራይ ገለ በፂሕካ ከም ተቃወምቲ ኢና፣ ናይ መንግስቲ ኤርትራ ተቃወምቲ ኢና ኢልካሲ ኣብ መሬት ትግራይ፣ ኣብ መሬት ኢትዮጵያ በፂሕካ፣ ኣብ መሬት ኣዲስ ኣበባ በፂሕካሲ በቃ ቀሪብና ገለ ዝበሃልሲ እንታይ ቀሪብና? ኣየናይ እቲ ለውጢ ኣሎ ድዩ? ናይ ኢሳያስ ጸላእቲ ዲኻ ክትብሎም ዋላ ናይ ኤርትራ ጸላእቲ ሓደ ኣብዚ ክግምገም ኣለዎ። ደጊምካ ኸዓ ለውጢ እንድዩ ዝድለ ዘሎ። ለውጢ ከምፅኡ እንተ ደኣ ተደልዮም ከዓሲ፣ ለውጢ ከምፅኡ እንተ ደኣ ተኣሚኑሎም፣ እዚኦም 100 ሰባት 1000 ሰባት ዶ ይበዝሑ ዋላስ ሰራዊት ናይ ትግራይ፣ ሰራዊት ናይ ብሓፈሻ ናይ ኢትዮጵያ? እዚኦም ጸላእቲ እንድዮም፣ ኣብ ዶብ እንድዮም ዘለዉ ምስ መንግስትን ምስ ሚሳይላትን። ሕጂ ንምንታይ እዚ ዝብሎ ዘለኹ? Easier saying than done, saying than done እንድዮም ዝበሉ እቶም ጻዕዳ። ሓቂ ዶ? ስቕ ኢልካ ኮፍ ኢልካ ምዝራብ ማለት እዩ። ኣክሽን ዘይብሉ ዝኾነ ዘረባ ክትዛረብ ኣነ ዋላ ይበልጽ ማለት ተረዲእካ ድዩ? ሕጂ ንስኻ ተሲእኻ ዝኾነ ኢኒሽሽን ኣይወሰድካን፣ ዝኾነ ኢኒሽቲቭ ኣይወሰድካን፣ ይቕረታ፣ ዝኾነት ነገር ኣይገበርካን ማለት ብዛዕባ ጸላእቲ ኢሳያስ ድዮም ጸላእቲ ህዝቢ ኤርትራ ድዮም ገለገለ ንኽትብል እውን ንባዕሉ ክትመምዮም እንድሕር ደኣ ኮይንካ ኣብ ናቶም ኣኼባ ኣይተኣከብካን ኢኻ። ፈጺምካ ምስኣቶም ትጻረፍ ዝነበርካ ሰብ ኢኻ። ብስሩ ምስ ሰልጠነ ገለ ትመላለስ፣ ገንዘብ ወሲዱ ይብለካ፣ ኣይወሰድኩን ትብል፣ ዝኾነ ደቂ ኣንስትዮ ኣጸሊሙኒ ገለገለ እናተባሃለ ዝሓለፍካ ኢኻ። ሕጂ ካብኡ ኸዓ ስነ ጥበባዊ ኮይንካ ብደርፍኻ ፍሉጥ ጽቡቕ ደርፊ ደሪፍካ ነርካ ምስ ወጊሕ ኢልና ዝብል ዝኾነ ከምኡ ዓይነት ነገር ደስ ዝብል ደርፊ፣ ደርፍታትካ ይፈትወልካ እየ ኣነ ብግለይ ማለት እዩ። ዋላ መልክዕካ እውን ቆንጆ ኢኻ፣ ንብዙሕ ንኻልኦት ነገራት ይኸውን እዩ። በቲ ሕጂ ትዛረቦ ዘለኻ ግን ከም ሓደ ስነ ጥበባዊ ሓሳብካ ትገልጽ ትኽእል ኢኻ ማለት እዩ። ከም ሓደ ትኽክለኛ ንብርጌድ ንሓመዱ ክግምግም ዝኽእል ሰብ ግን ናይ ምግምጋም ዓቕምን ሞራልን ክህልወካ ኣይክእልን። እዚኣ እያ እታ ናተይ ዘረባ። ንምንታይ እንተትብለኒ ምናልባት ንሳቶም ኮንትሪቢሽኖም ውሒዱካ እንድሕር ደኣ ኮይኑ ንስኻ ብዝያደ መልክዑ ክተርእየና ነርካ ኤክስፔክት ምገበርና ማለት እዩ። ኣይተኻእለን። ባህልና ኣይኮነን እዚ ክዛረብ፣ ግን እቲ መንእሰይ ስለ ዝደናገር ዘሎ፣ መንእሰይ ስለ ዝታለል ዘሎ፣ ስቲል እውን ኣብ ዕድላቱን ኣብ ዕድሚኡን የታልልዎ ስለ ዘለዉ። ኣብዚ ፍጹም በራኺ መንእሰይ ኣኮሎ ግዛይ ክንብል ኣለና። ኣብ ብሪጌድ ናይ ሓመዱ ብጀካ መንእሰያት ናይ ኣኮሎ ግዛይ ካብ ካልእ ክፋል ናይ ኤርትራ ዝኾነ መንእሰይ ትረክብን ኢኻ። ኣብ ብርጌድ ንሓመዱ በጀካ ናይ መንእሰይ ኣከለ ጉዛይ ካሊእ መንእሰይ ኣይትረክብን ኢኻ ኢሉ ትንተና ይህብ ማለት። ኣታ ንስኻ እንታይ ኢኻ ኣይትሓስብን ዲኻ ብስሩ መንእሰይ ኣከለ ጉዛይ መንእሰይ ኣከለ ጉዛይ ኢልካስ ነቲ ቃልሲ ናይቶም ካልኦት ዘለዉ መናእሰይ እንታይ ክትገብሮ ማለት እዩ? ንዓርስኻ ተዋርድ ኣይተቃልስናን ኢልካ። ቀደም ከ ኣየናይ መንእሰይ ተቃልስ ነርካ? ሕጂ ንስኻ እንድሕር ከም ትቃልስ ነርካ ኮይንካ ኢኻ ንስኻ ከማኻ ዝበለ ደኣ እንታይ ኢልዎም፣ እንታይ ኢሎም ሕጂ ደልይዎ ማለት? መንእሰይ ኣከለ ጉዛይ መንእሰይ ተጋሩ እዮም ተጋሩ እዮም ትብል ነርካ ቅድሚ ሕጂ። ሕጂ ደኣ ኣከለ ጉዛይ ወፂሖም ኣሎ። ፅባሕ ከዓ ሰራየን ሓማሴንን ክትወስዶም ኢኻ። ድሕሪ ኢኻ ናብ ኩናማ ናራ ግዛዕ ኩሎም ናብ ብሌን ክተሰጋግሮም ኢኻ ማለት ፀገም የብሉን። እንኳዕ ኣብዚ በፃሕኩም ብርጌድ ንሓመዱ። ዌልካም፣ ኣቀባብላ ይግበረኩም ኣሎ። ራእይዋ እንዶ ትወፅእ እኮ እያ እናሓደረት። ስለ ዝሰማዕኩሞ እንድዕር ተህነፅ ፍጹም ባዕልኻ ተዘኻኽረና ኣለኻ። ተሓባእ ተሓባእ ተሓባእ፣ ትሓፍር እዩ ዝግብኣካ። እንዳ ህግደፍ መሕብኢ ናይ ገበነኛታት ምዃኑ ፈሊጡ ናብ እንዳ ህግደፍ ድቕድቕ ኢሉ ኣትይዎ። ንሳቶም ከዓ ኣንጻር ሰልጠነ ስለ ዝኾኑ ክቕበልዎ ነይርዎም። እዚ ሰብ እዚ ከዓ ክንደይ ደቂ ኣንስትዮ ከምኡ ገይሩና ኢለን ኣብቲ ሽዑ ግዜ ተፈታዊኻ መጋለፂ ስለ ዝኾነ ኣጋሊፅናዮ። ሽዑ ኩላ እንታይ እዞም እንዳ ህግደፍ ተፈታዊ ሃየ ከፀሉ ኩሎም እንዳ ልቋምፅ ስለ ዝኾነ እቶም እንዳ ህግደፍ የዕቅቦሞ። ስለዚ ንስኻ እዚ ብዛዕባ ትግራይ ዶ ብዛዕባ ቃልስና ዶ ሲ none of your business። ኣይምልከተካ ንዓኻ። እንታይስ ይምልከተካ ንዓኻ? ሕጂ ኣተንሽን መስሓቢ ያኒ ደንበ ፍትሒ ድሕሪ ከምኡ ኢልካስ በቶም ህግደፍ ክረዲት ክትረክብ ከምኡ ዝበሃል የለን። ብስራሕኻ ክረዲት ትረክብ፣ ክረዲት ክትረክብ ነቲ ዝገበርካዮ ገበናት ይቕረታ ሕተተሉ። ነተን ደቂ ኣንስትዮ ዝገበርካዮ ሲ ምስ ነብስኻ ይቕረ ትግበር። ነዘን ደም ዘንባዕካየን ደቂ ኣንስትዮ ገንዘበን ምለሰለን። ኣነ ከየፍቀድኩሉ እየ ዝብለኩም ዘለኹ። እመት እዩ ዘይከይድ ውፉይ ክንድዚኣ እመት። ጀነራል ናይ ኣነ ዘየፍቀድኩለ ይኸድ እንደ ኢልኩም እስኪ። ገብረ ኣይከይድ፣ ውፉይ ኣይከይድ። መንነት የብሎም፣ ኩርዓት የብሎም። ሰብ እኮ መጀመርያ ኣንነት ክህልዎ ኣለዎ። ጓል ጫዕሎ ኣንነት ዘይብሎም እዞም ድርባያት ታሪክ የብለይን ሃገር የብለይን ዝብሉ ጓሓፋት እዚ ብበየናይ ሃገር ዳ ከይዶም ነጎሽየት ዝገብሩ ዘለዉ? ብምንታይ ደኣ ዋጋ ዕዳጋ ትገብርዎ ኣብ ካልእ ሃገር ገለ ከይድኩም? ሕጂ ንኣብነት ኣብ ኢትዮጵያ ከይድኩምስ በየነቲ ሃገር ኢኹም ትዛረቡ ዘለኹም? ምስ ኢትዮጵያ ኣብ ኢትዮጵያ ከይድኩም እንድሕር ነጎሽየት ክትገብሩ ጀሚርኩም ደለይቲ ፍትሕስ ነየነቲ ሃገር ኢኹም? ሓራይ ስለዚ እቲ ዋጋ እዚ ኣነ ተየፍቀድኩሉ ኣይኸድን እዩ ስኢልካ ሰኺርካ ትዛረቦ ጉራ እዩ። ከም ኣብይ ገሩ ፕሮፋይል ዝቐየረ ኤርትራዊ የለን። ከምዚኦም ገሩ ዘታለለልና የለን። ከብዶም መምጸጎም ይሽንድሑና ኣለዉ። መምጸጎም ኩሉ ግዜ መስዋእቲ ንኸፍል ከዓ ንሕና። ኢትዮጵያ ንኸይትፈርስ ከዓ መስዋእቲ ንኸፍል። ተረዲኹም? ኢትዮጵያ ንኸይትፈርስ መስዋእቲ ንኸፍል። ምስ ኣስተንፈሱ ከዓ ንዓና ከም ዝብሉና ንሰምዕ ከዓ ንሕና። ዋን ቲንግ ክንገርፋ ዝግብኣና ግን እዚ ኣምስሉነት ክጠፍእ ኣለዎ። ኢትዮጵያ ከምዚ ኣነ ቀደም ፋሕ ክትብል ኣላ ክብል ከለኩስ ኖ ከምኡ ይኮነን፣ ኢትዮጵያ ተፈሪሳ እኮ ናባና እዩ ገለ ህልም ትበል። ካብ ጅቡቲ ይከፍኣናን ካብ ሱዳን ኣይከፍኣናን እዩ። ሓራይ ስለዚ ብካሊእ ኣበሃህላ ትፍረስ ፀገም የብሉን፣ ያው ንዓና ኣይትኸፍኣናን እያ ካብተን ካልኦት ዝተረፋ እዩ ዝብል ዘሎ ማለት እዩ። ዓሻ እንታይ እዩ ዝብል ክንዲ ዝስተር ትግተር ዝበሃል፣ እተን ካልኦት ተሪፈን ተፀጊምና ኣለና፣ ፈሪሰን ተፀጊምና ኣለና። ኣብ ዓድና ድማ ጎረቤትና እንድሕር ኮይኑ እሞ ገዝኡ እንተፈሪሱ እቶም ስድርኡ ንገዛና ስለ ዝመፁ እቶም ኣሓ ከፍቲ ናቱ ከዓ ኣባና መፂኦም ስለ ዝፅለሉ ክኸብደና እዩ ክንዲ ምባል ማለት እዩ። ትፍረስ ፀገም የብላን ይብለካ ኣብዚ ኮፍ ኢሉ ማለት እዩ። ሓራይ እሺ እንታይ ይብለና ኣሎ እዚ ከዓ ልደቱ ኣያሌው እዩ ዝበሃል ማለት እዩ። መንግስቲ ሻዕብያ ኣብ ልዕሊ ኢትዮጵያ ፈፂሙ ኣይድቅስን እዩ ይብለና ኣሎ። መቼም ቢሆን ሻዕቢያ ለኢትዮጵያ ተኝቶ የሚያድር አይደለም። ኢትዮጵያ ውስጥ ዘላቂ የሆነ ሰላም እንዳይኖር፣ ዘላቂ የሆነ ኢኮኖሚ እድገት እንዳይኖር ሁልጊዜም ይሰራል፣ በስውርም በግልጽም። ይሄን ትውልዱ እንደ ትውልድ ማወቅ አለበት የሚል እምነት አለ። የኢትዮጵያ መንግስት ጥቅሙን፣ ደንበሩን አጥሮ፣ ሉዓላዊነቱን አስከብሮ ራሱን የመከላከል እርምጃ መውሰድ አለበት፣ ዝግጅት ማድረግ አለበት። ምክንያቱም በዛም በኩል ያለው እብድ ነው፣ የታወቀ ነው። ኤኒታይም እንደዛ አይነት ነገር ሊፈጽም ይችላል። አይፈጽምም ሊባል አይችልም። ስለዚህ ለዛ የኢትዮጵያ መንግስት ሁልጊዜም ዝግጁ መሆን አለበት። ስለዚህ በዛ አቅጣጫ የኢትዮጵያ መንግስት የሚያደርገው ጥረት ካለ መደገፍ አለበት። ስለዚ ክንድግፎ ኢና ንመንግስቲ ኢትዮጵያ እንድሕር ደኣ ንዕኡ ከጥቅዕ ከይዱ ወይ ከዓ ማለት ንዕኡ ሲ ኣደብ ከትሕዞ እንድሕር ደኣ ኮይኑ እዩ ኢሉ ዘውግዕ ማለት እዩ። ንመን? ንመንግስቲ ሻዕብያ ማለት እዩ። ሕጂ ኣብቲ ጉዳይ እዚ ኣብቲ ኣደብ ምትሓዝን ዘይምትሓዝን ልደቱ ኣያሌው እኳ ብኣንጻሩ ክትሪኦ ከለኻ ማለት እዩ ብዙሕ ዘይሕሱ ንእሽትለይ ከዓ ብፍላይ ማለት እዩ ምስ ተጋሩ ምሳናስ ንእሽትለይ ዝደናገጽ ዝድንግጸልና እውን ብስሩ ድምፂ እውን ዝኾነና ዓይነት ሰብ እዩ። ሓደ ሓደ ግዘ ናይ ፖለቲካ ሓቀኝነት ኣብ መን እዩ ዝምደብ ኢልና እኳ ተዘይፈለጥና ማለት እዩ፣ ግን ዝሓሸ ሰብ ንእሽትለይ ዝሓሸ ሰብ ኢለ ኣነ ብወገነይ ዝገልጾ ኣብቲ ጉዳይ እዚ ብጉዳይ መንግስቲ ኤርትራ እንድሕር ደኣ ኮይኑ ብፍላይ ዘይድቅሰሉ ንሱ ንወያነ ዝበሃል ኣካል እዩ ዘይድቅስ እምበር ንሙሉእ ኢትዮጵያ ኣነ ብዙሕ ጽላእ ዘሎ ይመስለኒ ብካሊእ ይበሃል። ምስ ወያነ ግን ዝኾነ ኢንተርቪው እንድሕር ደኣ ገይሩ ሕድ ሕድ መዓልቲ ማለት እዩ ሽሞም እንተየልዓለ እታ ኢንተርቪው ወዲእዋ ይፈልጥ። እዚ ድማ ዘረድአካ ብጣዕሚ ኣዝዩ ከም ዝፈርሖም እዩ። ኢሳያስ ኣፈወርቅስ ብጣዕሚ እዩ ዝፈርሖም። ተዘይፈርሕ ሓደ ሰብ ብዙሕ ግዜ ብዛዕባ ሓደ ሰብ ሲዕሉ ሹም ኣየልዕልን ኢልካዮ ዘይትፈርሕ ተኮይንካ ኢግኖር ኢኻ ትገብሮ ኦሬዲ። ግን ኢግኖር ክገብሮም ኣይኮነን ዝደሊ ንሱ ሕጂ ክገብሮም እንተደልዩ እውን ርግፀኛ ዝኾነሉ ነጥቢ እዩ ክረክብ ዝደሊ ነይሩ ማለት እዩ። ፀወታታትና ወዲእና ኢና በቃ ተዳሊና ኢና ገለ ኢሉ ኣብቂዑ ነይሩ። ሞይስ ሕጂ እውን ተመሊስዎ እዩ ዘሎ ብዙሕ ግዜ ማለት እዩ። ናበይ ምዃኑ ይፍለጥ እቲ ጉዳይ ግን ኣብዚ በፂሕና ኣለና። ኣብዚ በፂሕና ናይ ሎማዓንቲ ቪድዮ እውን ኣብዚ ኣብ መዛዘሚኡ በፂሕና ኣለና፣ ኣብ መዛዘሚ ኣካሉ ማለት እዩ። ስለዚ ክቡራትን ፍትዋትን እንድሕር ደኣ ሓሳብን ርእይቶን ኣለኩም ኮይኑ ከምቶም ካልኦት ኣሕዋትኩም ንስኻትኩም እውን ማለት እዩ ከምዞም ኣብዚ ትርእይዎም ዘለኹም ጽቡቕ ጽቡቕ ርእይቶታት ዝጽሕፉለይ ኣሕዋት ጸሓፉለይ ኢኹም። ኣነ ድማ ኩሉ ግዜ ዌልካም ክብለኩም እየ ማለት እዩ፣ ወይ ከዓ ይቐንየለይ ክብለኩም እየ። ነዚ ቪድዮ እዚ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ተበረታትዑ ሰባት ኣለኹም ኢኹም፣ ኣብ ጎነይ ዘለኹም ሰባት ኣለኹም። ንኩልኹም ዝለዓለ ሞሳ ክብሪ ምስግና ኣለኒ ማለት እዩ። ብጣዕሚ ብጣዕሚ እዩ ደስ ዝብለኒ። እትህቡኒ ርእይቶታት ብጣዕሚ ኣዝዮም ጽቡቓት እዮም። ትገብሩለይ ደገፋትን ሓገዛትን ብምልኦም ጽቡቓት እዮም ማለት እዩ። ኣይ ሆፕ ንእሽለይቲ ካሜራ የሸግረና ኢልኩም ነይርኩም፣ ግን ኣብ ዝሓሸ ስፖት ከም ዝርከብ ሎማዓንቲ ተስፋ ይገብር። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።